መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ነቲኦም ቀጻሊ ትሓቱኒ፣ ኣበይ ኣላ እቲኣ ሊንክ፣ ኣበይ ኣላ እዚኣ ሊንክ ኩሉ ግዜ ትብሉኒ፣ እዚኣ ክነግረኩም ይደሊ። እዚ ናይ ቲክቶክ እንድዩ፣ ግን ኣብ ዩቲዩብ ከማን ኣብቲ ኮመንት ይሓድጋ እየ ወይ ኣብ ዲስክሪፕሽን ቦክስ። እዚኣ እያ ኣብዚ ትሕቲ እቲ ሽመይ ዘላ ቢከንስ ትብል ኣብዚ ትርእይዋ ኣለኹም። እዚኣ ክንከፍታ ኢና። ኣብዚ ከዓ ኩሉ እቲ ኣገዳሲ ሊንክ ዝበሃል ኣሎ። ኣብዚ ቲክቶክ ናተይ፣ ዩቲዩብ፣ ፌስቡክ ኩሉ ኣለኩም ኣብዚ ብሓፂሩ። ኣብዚ ከዓኒ ክትምዝገቡ ትኽእሉ ኢኹም። ዝኾነ ሓድሽ ነገር እንድሕር ኣሎ ብኢሜይል ክረኽበኩም መታን ኩሉ ክትመልእዎ ትኽእሉ ኢኹም። And then እዚኣ ብኣምሆይ ዘምጻኽዋ ናብ ኤርትራ ብነጻ ክትድውል፣ ኖ፣ ብነጻ ኣይኮነን፣ ብጎደሎ ገንዘብ ትድውል፣ ብጽቡቕ ዋጋ ማለት እየ፣ ክትድውለለ ትኽእል። ካልእ ቪድዮ ከማን ሰሪሐ ኣለኹ። ሳምታይምስ ከማን ብነጻ ዝያዳ ይህቡኻ እዮም። ከምዚ ኩፖን ኣሎ፣ ግን ኣብቲ ቪድዮ ረኣዮ ከመይ ጌርካ ከም ትመልኦ። ኣብ ዱካን ወይ ብፔይፓል ወይ ብክሬዲት ካርድ ክትመልኦ ትኽእል ኢኻ። ዱካናት ከማን ኣለዉ ዝሸጥዎ፣ ከም ላይካ ምሽ ዝሸጡልካ፣ ዝመልኡልካ፣ ከምኡ ከማን ክትመልኣ ትኽእል ኢኻ። እሱ ከዓ ሕተት ኢኻኒ። እንድሕር ከምኡ ኮይኑ ንዕኦም ጸሓፈሎም፣ ኣበይ እየ ዝረኽቦ፣ ኣብቲ ዓዲ ዘለኻዮ ዱካን፣ ኣየነይቲ ዱካን እያ ከምዚ ትሸይጥ። በርከ ገሊኹም ጽሒፍኩምለይ ፔይፓል የብለይን፣ ክሬዲት ካርድ የብለይን። ሶ እዚኣ ከዓ ክምልሰልኩም። ኣብዚ ከዓ ዝኾነ ቫይታሚን ዲ ድዩ፣ ሲ ድዩ፣ ኩሉ ኩሉ ብጣዕሚ ፍልይቲ፣ ጽብቕቲ፣ ያ፣ ኳሊቲ ዘለዎ ፕሮዳክት ናይ ጥዕና፣ እዚ ናይ ኮሮና ከመይ ጌርካ ካብ ነብስኻ ተውፅኦ፣ እቲ ክታበት፣ ገለ መለ ኢለ ከማን ቪድዮ ሰሪሐ ነይረ። እሱ ምስ ረኣኹም እንድሕር ደሊኹም ኣብዚ ኣዝዝዎ ኢኹም። እዚ ከዓ ክሳብ ዕለት 30 ብሕሱር ክትረኽቦ ትኽእል ናይ ማኪና፣ እዚኣ ሳልሰይቲ ማለት እያ። ኣብ ቪድዮ መሊኤልኩም ኣለኹ። ኣብ ጀርመን ዘለኹም እያ እዚኣ፣ ኦፍ ኮርስ፣ ናብ ካልእ ዓዲ ኣይኮነትን። ኢንሹራንስ ናይ ማኪናኹም ማለት እዩ። ኣብኡ ከማን እንታይ ክምለሰልካ ይኽእል ገለ ኣብቲ ቪድዮታት ስምዕዎ ኢኹም በጃኹም። And then እዚኤን ከዓ ያ ዝተፈላለየ ያ ክስታይ ከም ዝፀወታ ዓይነት ባዕልኻ ወይ ክትመልኦ ትኽእል፣ ያ ከምዚ ናይ ማርኬቲንግ ሽዑ ዝኸፍሉኻ ገለ ማለት እዩ። እዚ ፍሪ ካሽ ገለ ዝብል ዘሎ ሓደ ንእሽተይ ስራሕ ትሰርሕ ምሽ ብኢንተርኔት ሽዑ ገንዘብ ይሰዱልካ ማለት እዩ። ኣብዚ ግን ክትፍትኖ ኣለካ፣ ዓቕሊ የድልየካ እዩ። ቁሩብ ቁሩብ ከዓ ግዜ እንድሕር ኣለካ እዩ እምበር ግዜ እንድሕር ዘይብልካ ስትረስ ኣዞማሲስ ከቢድ እዩ። ከምዚ ንኣሽቱ ስራሕ እንድዩ ግን ስቲል ክሳብ ትለምዶ ገለ ኣብቲ ግዜ እንድሕር ብዙሕ ትርፊ ኣለካ ግን ዋይ ኖት ፈትንዎ። ዝተፈላለየ ክስታይ ኣሎ። እዚ ከማን ቪድዮ ከማን ሰሪሐ ኣለኹ ናቱ ማለት እዩ ብሓፂሩ። ኣብዚ ከማን መሊሱ ናይ ማኪና ኣለኩም፣ ክልቲኦ ፈትንዎ። እዚኣ ካልኣይቲ እያ ግን ብዝያዳ መስለኒ እንድሕር ዘይተጋገኹ ክስታይ ዘለዋ እዚኣ ኣብ ታሕቲ ዘላ፣ ጽቡቕ ዋጋ ግን ክልቲኡ ፈትንዎ። ኤኒወይ ሽዑ እቲ ዝበለጸ ዋጋ ትወስድዎ ማለት እዩ። ቢዝነስ ኣካውንት ነቲኦም ዱካን ዘለኩም እያ። እዚ ከዓኒ፣ ያ ሾፒንግ ክትገብሩ እንድሕር ደሊኹም 15 ኦይሮ ህያብ ይህብኹም። ካብ 60 ኦይሮ ንላዕሊ እንድሕር ኣዚዝካ ወይ ብውሕዱ 60 ክኸውን ኣለዎ። So, and then what else? እቲ ካልእ ኣገደስቲ ጥራይ ዝነግረኩም እምበር መዓት ሊንክ በብሓደ ፈትሽዎ ትርእይዎ ኣለኹም ክንደይ። እዚ ሕጂ ካብ መጀመርያ፣ እዚኣ ከዓ ሎትሪ፣ ወርሒ ወርሒ ኣብ ዘዘለናዮ ዓዲ ጠዊቕኩም እተው እሞኒ ሽዑኡ ወርሒ ወርሒ ክትመልኣ ትኽእል ኢኻ። ኣብቲ ሎትሪ ሽዑ ትሳተፍ ብነጻ 12,000። ናይ ብሓቂ ከዓኒ ኩሉ፣ ኣብ ካልእ ቪድዮ ኩሉ ገሊጸዮ ኣለኹ። So፣ እቲአን ኣገደስቲ ሊንክ ግን ኣብ ዘለዋ ወርቂ ዱካን ወይ ኦንላይን ክትገዝእ እንድሕር ደሊኻ ወይ ኣብ ዱካን ከማን ኣብዚ ሊስት ኣሎ። በዚ ኦንላይን ክትገዝእ እንድሕር ዘይደለኻ እንታይ እንታይ ክትጥንቀቕ ኣለካ? ወርቂ ብሩር፣ እዚ ጭቃ ብሩር፣ ጭቃ ወርቂ እዩ ኣብዚ ላትካ። እቲ ቪድዮታት ግን ረኣዮ። ቪድዮታት ናተይ ከይረኣኻ ዝኾነ ዝኢታታት ይትጠቀም። ብርከ ማለትስኒ ኣብኡ ብዙሕ ኣገደስቲ ነጥቢ ገሊጸ ኣለኹ። ዝያዳ ትርጉም ሽዑ እዩ ዘለዎ። ኣብኡ ከዓ ጌጋታት ከይትፍጽሙ ብሕርፊ ኣብዚ ምግዛእ ወርቂ ብሩር እንታይ እንታይ ክትጥንቀቕ ከም ዘለካ ብሕጊ ድዩ ገለ ኣብኡ ገሊጸዮ ኣለኹ ማለት እዩ። እዚኣ ታሪፍ ትብል ከዓኒ ትርእይዋ ዘለኹም ከዓ እሳ ከዓኒ፣ ክስታይ እቲ ኢንቨስትመንት ዝበልክዎ እዩ። ኣብኡ ግን ቀጻሊ ሓበሬታ ክህብ እየ ክሳብ ኩላትና ንጅምር። ድሮ ክንደይ ተገዲስኩም ኣለኹም ብጣዕሚ ገሪምኒ ከማን። ስለዚ፣ ብሕጂ ግን ክነግረኩም እየ እንታይ እንተገበርና ይሓይሽ፣ ከመይ ክንገብር ኣለና። ናይ ብሓቂ ከዓ ንጹር ጽቡቕ መገዲ እዩ። በቃ ውሑድ ገንዘብ እንድሕር ኣለካ ከማን ኣብ ካልእ ቪድዮታት ገሊጸዮ ኣለኹ። ሎም መዓልቲ ከማን ሓንቲ ቪድዮ ሰሪሐ ኣለኹ ብዛዕባ እዚ። እሳ ፈትሻ ናብ ድሕሪት ከዓ ኩሉ ኣብቲ ፕሌይሊስት ገንዘብ ኢኻ ትረኽቦ። ኦኬ፣ ኣይ ሆፕ ደስ ክብለኩም። እዚ ናይ ቫይታሚን ገለ ዝበልክዎ ከዓ ሎም መዓልቲ ብላክ ፍራይደይ ስለ ዝኾነ ዓንተወይ ኢሜይል ርእየ ነይረ ናቶም ዝመፃኒ። ሎሚ ንኮ ርእዮ ነይረ ኢሜይል ናቶም። I think 10 ካብ ሚእቲ ድዩ ገለ ጎደሎ እዩ ዘሎ ሎም መዓልቲ። ግን ኩሉ ግዜ ቀፃሊ ገለ ከምኡታት ኣለዎም፣ ከምዚ ኦፈር። እንድሕር ሎሚ ዘይጠዓመካ ከማን ካልእ መዓልቲ ክትገዝኦ ትኽእል ኢኻ። እንድሕር ብኦንላይን ዘይደለኻ ከማን ኣብ በዓል DM ኣብ ሮስማን ትረኽቦ ኢኻ። ግን ኣነ ሓቲተ ነይረ፣ ናዚኣ ሓንቲ ተማኽረኒ፣ እዚ እዩ ዝበለፀ ኢላትኒ። ብኸምኡ እየ እዚኣ ኢለኩም እምበር ኣነ ከማን ክሳብ ሕጂ፣ ክሳብ ዓሚ ናብ ሮስማን DM እየ ዝገዝኦ ነይረ እያ። ግን ድሓን ፈትንዎ፣ እቲ ዓቕምኹም ከዓ ግበሩ። ቁሩብ ክብር ዝበለ እዩ ሓቂ ሓይሽ እያ። ግን ኣነ ፅቡቕ ረኺበ፣ ኦልሬዲ ይስማዓኒ ኣሎ እቲ ኳሊቲ። ግን ድሓን ንስኻትኩም ከዓ ናትኩም ተመክሮ ንገሩኒ። ኦልሬዲ ከዓ ካብዚኦም ፎሎዋ ናተይ ሓደ ክልተ ገዚእኹም ኣለኹም፣ ርእዮ ኣለኹ ማለት እዩ። Thank you። ኣክሱ በዚ ናተይ ሊንክ እንድሕር እሱ ገዚእኻዮ ከዓ፣ ህያብ ይመፃካ እዩ። ያ፣ እዚኣ ከዓ ኣገዳሲት ህያብ ትመፃካ እያ። እቲ ህያብ ከመይ ረኺብኩሞ ከዓ ንገሩኒ እስከ። እቲኦም ዝገዛእኹም ኦልሬዲ ኣለኹም እንዶ ድሮ ዝገዛእኹም፣ ንገሩኒ ኢኹም። Thank you። Bye።